ከም ኣካል ናይቲ ኣብ ጽላት ጥዕና ዝካየድ ዘሎ ወፍርን ጻዕርን ሓያሎ ሕማማት ካብ ገጽ ምድሪ ኤርትራ ከም ዝጠፍኡ ዝፍለጥ እዩ። እዚ ውጽኢት እዚ ግን ንዝያዳ ጻዕርን ዓወትን ዝድርኽ ብምዃኑ ውህደትን ኣበርክቶን ከም ዝሓትት ኣየማትእን። ወኪል ኤሪና ዞባ ሰሜናዊ ቀይሕ ባሕሪ ንዘዳለዎ ጸብጻብ ኣርሴማ ኣስመሮም። ሕማም ዓሶ ንምክልኻልን ብኡ ኣቢልካ ንምጥፍኡን ኣብ ዝካየድ ዘሎ ጻዕሪ ተራን ኣበርክቶን ሕብረተሰብ ወሳኒ ምዃኑ ንኣስታት 60 ሰብ ሞያ ጥዕና ኣብ ከተማ ባጽዕ ኣብ ዝተዋህበ ኣስተምህሮ ተገሊጹ። ዕላማ እቲ ኣስተምህሮ ኣፍልጦን ርድኢትን ሰብ ሞያ ጥዕና ኣብ ሕማማት ዓሶን ዳንጊ ፊቨርን ብምብራኽ ነቲ ሕማማት ኣብ ምክልኻል ተጨቢጡ ዘሎ ዓወታት ንምዕቃብ ናብ ቅድመ ምጥፋእ ንምስግጋርን ዝዓለመ እዩ ነይሩ። ኣብ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ሓላፊ ኣሃዱ ምቁጽጻር ሕማም ዓሶ ኣቶ ዓንደማርያም ወልደሚካኤል ኣብ ዘስምዖ ቃል፣ ኣብ ዝሓለፈ ዓመታት ብዝተኻየደ ጎስጓስን ዝተዋህበ ኣስተምህሮን ተርእዮ ሕማም ዓሶ ናብ ዝተሓተ ደረጅኡ ከም ዝወረደ ጠቒሱ፣ ተመዝጊቡ ዘሎ ዓወታት ዘዛኒ ስለ ዘይኮነ፣ ኩሉ ዜጋ ብንጥፈት ክሳተፍ ኣዘኻኺሩ። ዳንጊ ፊቨር ምስ ምልውዋጥ ወቕትን ክሊማን ዝመጽእ ምስ ሕማም ዓሶ ዝመሳሰል ምልክታት ዘለዎ ናብ ሞት ዘብጽሕ ሓደገኛ ሕማም ብምዃኑ፣ ዝኾነ ዜጋ ምልክታት ናይቲ ሕማም ኣብ ዝረኣየሉ ግዜ ብኣጋ ናብ ትካላት ጥዕና ብምኻድ ኩነታት ጥዕንኡ ክፈልጥ ኣገዳሲ ከም ዝኾነ ድማ ሓቢሩ። ተሳተፍቲ ብወገኖም ዝቐሰምዎ ትምህርቲ ንዝነበሮም ሞያዊ ፍልጠት ክብ ዘብል ከም ዝኾነ ብምብራህ፣ ሸቶ ሚሌኒየም ንምዕዋት ብሓፈሻ፣ ሕማማት ዓሶን ዳንጊ ፊቨርን ድማ ብፍላይ ንምክልኻል ኣበርቲዖም ከም ዝጽዕቱ ኣረጋጊጾም። ሓላፊ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ዶክተር ዮሃንስ ተኸስተ ብወገኑ፣ ኣብ መዳይ ጥዕና ዝተመዝገበ ጭቡጥ ዓወታት ድምር ውጽኢት ጻዕሪ ሰብ ሞያ ጥዕና፣ ህዝብን ምምሕዳርን ከም ዝኾነ ብምሕባር፣ ሰብ ሞያ ጥዕና ቀሲሞሞ ዘለዉ ትምህርቲ ዝወጽእ መደባት ንምዕዋት ኣብ ዝካየድ ዘሎ ገስጋስ ረዚን ሓላፍነት ዘሰክሞም ብምዃኑ፣ ንቕሓትን ርድኢትን ህዝቢ ኣብቲ መዳይ ንምዕባይ ሓያል ዕዮ ይጽበዮም ከም ዘሎ ኣገንዚቡ።